ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ሰንበት 29 መስከረም ምሸት ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ክሳብ ፍጻመ ንምክትታልኩም ብኽብሪ ዝዕድም ሻም ተወልደ። ብቐንድታቱ ፍልም። ኣህጉራዊ መዓልቲ ቱሪዝም ብደረጃ ሃገር ኣብ ዞባ ማእከል ንኡስ ዞባ ኣባሻውል ተዘኪራ። ኣብ መብዛሕትኡ ከባቢታት ዞባ ጋሽ ባርካ ኩነታት ዘራእቲ ጽቡቕ ከም ዘሎ ተሓቢሩ። ኣብ ንኡስ ዞባ ቁርደት ሕማም ትራኮማ ንምግታእ ሓያል ጻዕሪ ይካየድ ኣሎ። መንግስቲ ሶርያ ኣብ ሃገሩ ዝርከቡ ሰራዊት ኣሜሪካን ቱርክን ክወጹ ኣጠንቂቑ። ኣፍጋናውያን መጠንቀቕታ ጣሊባንን ምድንጓያትን ከይኣገሞም ኣብ ፕሬዚደንታዊ ምርጫ ተሳቲፎም። ከተማታት ቻይና ጽምብል መበል 70 ዓመት ምምስራት ህዝባዊት ሪፐብሊክ ቻይና ይጽምብላ ኣለዋ። 27 መስከረም ኣህጉራዊ መዓልቲ ቱሪዝም፣ ቱሪዝም ብዕዮ ዝሓሸ መጻኢ ንኹሉ ኣብ ትሕቲ ዝብል ቴማ ብደረጃ ሃገር ኣብ ዞባ ማእከል ንኡስ ዞባ ኣባሻውል ተዘኪራ። ኣብቲ ሎሚ 29 መስከረም ዝተኻየደ ስነ ስርዓት፣ ዋና ዳይሬክተር ክፍሊ ኣገልግሎት ቱሪዝም ዞባ ማእከል ወይዘሮ ሊያ ገብረኣብ ኣብ ዘስምዓቶ ቃል፣ ኣህጉራዊ መዓልቲ ቱሪዝም ንሃገራዊ ባህልን ክብርታትን ከምኡውን ጸጋታትን ውርሻታትን ብመንጽር ቁጠባውን ማሕበራውን ኣከባቢያውን መዳያት ረብሓ ህልውን መጻእን ወለዶታት ብዘውሕስ ጥንቁቕን ሓላፍነታውን ኣገባብ ክንጥቀመሎም እንተዘኻኽር ምዃና ሓቢራ። ኣቦ ወንበር ማሕበር ወሃብቲ ኣገልግሎት ቱሪዝም ኤርትራ ኣቶ ሰሎሞን ኣብርሃ ብግድኡ፣ ዝኽሪ ኣህጉራዊ መዓልቲ ቱሪዝም ኣብ ንኡስ ዞባ ኣባሻውል ዝተገብረሉ ምኽንያት ኣብ ዘብርሃሉ፣ ንታሪኻዊ፣ ማሕበራዊ፣ ባህላውን ቁጠባውን ሸነኻት ብምልዓል ኣገዳስነታ ድሕሪ ምዝርዛር፣ ገዳይም ስነ ጥበባውያን ዝፈረዩላ፣ ባህላዊ መስተታት ዝርከበላ፣ ከምኡውን ሕብረተሰብ ብውሑድ ወጻኢታት ናብርኡ ክመርሓላ ዝኽእል ታሪኻዊት ቁሸት ስለ ዝኾነት እያ ክብል ኣነጺሩ። ኣመሓዳሪት ንኡስ ዞባ ኣባሻውል ወይዘሮ ሳራ ተስፋ ሚካኤል ድማ ንነበርትን ዕባይ ኣባሻውልን ዮሃና ድሕሪ ምባል፣ ቦታ ታሪኽ ምንብባርን ሓባራዊ ህይወትን ምዃና ዝገልጽ ምርኢት ንዘቕረቡ ነበርቲ ሞጊሳ። ኣብቲ ዕለት ገዳይም ስነ ጥበባውያን ዝተፈላለየ ጣዕመ ዜማታት፣ ጉጅለ ባህሊ ዝናር ጥበባት ናይ ዞባ ማእከል ድማ ነቲ ዕለት ዝውክሉ ባህላዊ መሰናድኦታት ኣቕሪቦም። ኣህጉራዊ መዓልቲ ቱሪዝም ብደረጃ ዓለም ንመበል 40፣ ብደረጃ ሃገር ድማ ንመበል 25 ግዜኣ ተዘኪራ። ሎም ዘበን ኣብ ዞባ ጋሽ ባርካ ኣብ መብዛሕትኡ ከባቢታት ህጡር ክራማት እዩ ነይሩ። መንግስቲ ዘዋፈረን ትራክተራትን ጻዕሪ ሓረስቶትን ተደሚርዎ ድማ ኩነታት ዘራእቲ ኣብ ጽቡቕ ደረጃ በጺሑ ይርከብ። ወኪል ኤሪና ኣካል መብራህቱ ንዘዳለዎ ጸብጻብ ተስፋልደት መብራህቱ ከቕርቦ እዩ። ኣብ ዞባ ጋሽ ባርካ ብሓፈሻ፣ ኣብ ደቡባውን ምዕራባውን ሸነኽቲ ዞባ ድማ ብፍላይ ኩነታት ዘራእቲ፣ መጋሃጫታትን ምንጭታት ማይን ጽቡቕ ከም ዘሎ ተሓቢሩ። ኣመሓዳሪ ዞባ ኣቶ ኣብርሃ ጋርዛ ብዋና ዳይሬክተር ክፍሊ ሕርሻን መሬትን ኣቶ ኣቡበከር ዑስማን ተሰንዩ ካብ 24 ክሳብ 27 መስከረም ኣብ ዝገበሮ ዑደት፣ ኣብ መብዝሕትኡ ከባቢታት ብዝነበረ ህጡር ክራማት ኣእካል ኣብ ደረጃ እኽሊ ምስኳዕን ምሽዋትን ኣብዚ ዓመት እዚ ብዝለዓለ ደረጃ ዝተደፍኣሉ ስምስም ድማ ኣብ ደረጃ ምዕጻድ ከም ዝበጽሐ ተገንዚቡ። እቲ ዑደት ከባቢታት ኦም ሓጀር፣ ገርገፍ፣ ከታይ፣ ማዕሎባ፣ ጎልጅ፣ ኮና፣ ሸሃተ፣ ግርመ፣ ዓዲ ማእለል፣ ዓዲ ሃክን፣ ሽላሎ፣ ሸሸቢት፣ ማይ ቆቃሕ፣ ሃዳሙን ተኾምብያን ዘጠቓለለ ምንባሩ ኣመሓደርትን ካልኦት ሓለፍትን ሓረስቶትን ድማ ብዛዕባ እቲ ዘሎ ትስፉው ኩነታት ሕርሻን መጋሃጫታትን ዝርዝራዊ መብርሂ ከም ዝሃቡ ወኪል ኤሪና ሓቢሩ። ብፍላይ ኣብ ንኡስ ዞባ ጎልጅ ሎም ዘበን ልዕሊ 80,000 ሄክታር ከም ተሓርሰን ልዕሊ 90 ሚእታዊት ኣብ ዘተኣማምን ደረጃ ከም ዘሎን እቶም ኣመሓደርትን ሓለፍቲ ቁጠባዊ ልምዓትን ምስ ኤሪና ኣብ ዝገበርዎ ቃለ መሕተት ገሊጾም። ነቲ ዝነበረ ስፍሓት ሄክታር ንሕና መዲብናዮ ዝነበርና ናይ 86,000 ሄክታር ኣብ ግዜኡን ኣብ ሰዓቱን ክዝራእ ተኻኢሉ። ሓደ በቲ ትራክተራት ናይ መንግስቲ ኣብ ግዜኡን ኣብ ሰዓቱን ምምጻእ፣ ካልኣይ እቲ ዝነበረ ክራማት ኣዝዩ ኣብ ግዜኡ ስለ ዝጀመረ ጽቡቕ ዝኾነ ማሕረስ ተኻይዱ። ኣብዚ እቲ ሓፈሻዊ ኩነታት ናይቲ ዘራእቲ ኣብዚ ግዜ እዚ ክንሪኦ ከለና ብጣዕሚ ጽቡቕ። ስምስም ኣብ ደረጃ ምዕጻድ፣ መሸላ ኣብ ዘርኢ ምስኳዕ፣ ብልቱግ ከኣ ኣብ ምሽዋት በጺሑ ይርከብ ማለት እዩ። ዋላ ርኢናያ ዘይንፈልጥ እቶት እዩ። እዚ ንጽበዮ ዘለና ሕጂ ካብቲ ዝሓለፈ ዓማስ ከምዚ ዓይነት ዝተወሰነ ዓመታት ጥራሕ እዩ ዝመጸና። ኣብቲ እዋኑን ግዜኡን ትራክተራት ኣምጺኡ ነቲ ሕጽረታት ናይ ማሕረስ ዝነበረ፣ ዋላ ናይ ዋጋታት ናህሪ ዝነበረ ኣብ ሰዓቱን ኣብ ግዜኡን ከም ዝቃለል ገይርዎ እዩ። ኣብ ንኡስ ዞባ ሻምብቆ እውን ልዕሊ 13,000 ሄክታር ከም ዝተዘርአ፣ ብዘይካ ኣብ ውሱን ከባቢታት ድማ ኣብቲ ዝሰፍሐ ክፋል እቲ ንኡስ ዞባ ኩነታት ዘራእቲ ኣብ ናይ ፍረ ደረጃ ከም ዝበጽሐ ክፍለጥ ተኻኢሉ። እቲ ሕርሻ ማዕረ ኣይኮነን። ኣብ ገለ ከባቢታት ቁሩብ ናይ ማይ ዛሕሊ ስለ ዝነበረ፣ ገና ሕጂ ምጉላት ክርከብ ከሎ፣ ኣብዘን ናይ ስግር ዓድታት ዘለዋ ናይ በዓል ሻሃተ፣ ግርመ፣ ዕላላ፣ ዓዲ ማእለል ግን ጽቡቕ ክራማት እውን ስለ ዝነበረ፣ ሕጂ ኣብ ምሽዋት ገጹ ቀሪቡ ኣሎ። ብሓፈሻ ከኣ ትስፉው ናይ እቶት ንክገብር እቲ ህዝቢ ተኾይኑ ኣብ ትጽቢት ኣሎ። 50 ትራክተራት ናይ መንግስቲ፣ 38 ትራክተራት ናይ ግሊ ተሳቲፈን ኣብ ዝማሕረስ ኣብ ውሽጢ ሓጺር መዓልታት እዩ እቲ ማሕረስ ተኻይዱ። እቲ ዝበዝሐ ዘራእቲ ናይዚ ንኡስ ዞባና ማሸላ ኮይኑ፣ ብኻልኣይ ደረጃ ዝስራዕ ከኣ ብልቱግ እዩ። ብውሑድ ዓቐን ስምስም፣ እዚ ዕፉን፣ ዳጉሻ፣ ከምኡውን ኣዝዩ ውሑድ ጣፍ ኣለና። ብሓፈሻ እቲ ዘራእቲ በጺሕዎ ዘሎ ደረጃ ምስ ንርኢ፣ እቶም ናይ ቅብኣት ኣዝርእቲ ከባቢ 15 ሚእታዊት ይሽፍኑ ካብ ዝተዘሪኡ ዘሎ፣ ዳርጋ 95 ሚእታዊት ከኣ እኽሊ ኣብ ምስኳዕ በጺሑ ኣሎ ማለት እዩ። ኣስታት 30,000 ሄክታር ዝተዘርኦ ንኡስ ዞባ ላዕላይ ጋሽ እውን እንተኾነ፣ ዘዕግብ ምህርቲ ክሕፈሶ ትጽቢት ከም ዝግበር ተሓቢሩ። ዝበዝሐ ከምዚ ንሪኦ ዘለና ናብ ደረጃ ምእጓም ወይ ኣብ እኽሊ ምስኳዕ ደረጃ እዩ በጺሑ ዘሎ። ናብ ዘተኣማምን ደረጃ በጺሑ ኣሎ ማለት እዩ። ኣቐዲሙ ስክፍታ እንታይ እዩ ነይሩ? ብሳዕሪ ቆጽለ መጽሊ፣ እዚ ኣባዕታ ሓርማዝ ገለ ዝበሃል ዝተሸፈነ። ሎሚ ዓመት ኣብ ዝኸድካዮ ከባቢ ሙሉእ ሳዕሪ እዩ ዘለዎ። እቲ ኣብ ኣጠቓቕማ ገሊኡ ናይ ሓዊ ገለ ተዘይመጺኡ ብመግቢ ናይ ጥሪት ዝኾነ ስክፍታ ዘሎ ኣይመስልን እዩ ኣብዚ ዓመት ሕጂ። ምስ ዘሎ እቶት ትጽቢት እውን ክበዝሕ ስለ ዝኽእል፣ እቲ ብኻልእ ብመኼዳ ትገብሮ ወይ ብኻልእ፣ ብናይ ደጋጋ ትጽቢት ንጽበ ኣለና ማለት እዩ፣ ካብ መንግስቲ ንጽበዮ። ካልእ እቲ ህዝቢ ዝያዳ ጥንቃቐ ክገብረሉ ዝግብኦ ባልዕ እዩ። ካብ እንስሳ ይኹን ዋላ ካብ ካልእ ባልዓት ጥንቃቐ ገይሩ እኽሉ ኣብ ቆፎኡ ክኣቱ ከም ዘለዎ ክከታተል፣ ዘርዓ ዘድልዮ ጉዳያት ከባቢታት ተልዮ ዘርዓ ክገብር፣ ኩሉ ነፍሲ ወከፍ ሓረስታይ እኽሉ ክከናኸንን ከባቢኡ ክከናኸን ከም ዘለዎን ኢና ንላወቦ ማለት እዩ። ዋና ዳይሬክተር ክፍሊ ሕርሻን መሬትን ዞባ ጋሽ ባርካ ኣቶ ኣቡበከር ዑስማን ኣብ ዝሃቦ መብርሂ፣ ኣብዚ ዓመት እዚ ኣብ መላእ እቲ ዞባ ልዕሊ 205,000 ሄክታር ከም ዝተሓርሰ፣ እዚ ድማ ካብቲ ክሕረስ ተወጢኑ ዝነበረ ስፍሓት 90 ሚእታዊት ከም ዘጠቓልል ብምጥቃስ፣ መንግስቲ ዘዋፈረን ትራክተራት ዓቢ ኣስተዋጽኦ ከም ዝገበራ ኣብሪሁ። 230,000 ሄክታር ንምሕራስ መደብ ነይሩና። ካብዚ 205,148 ሄክታር ተሓሪሱ። ካብቲ ዝሓሸ፣ ካብ ናይ ዓሚ ሎም ዓመት ዝሓሸ፣ ሓደ እቲ ሓረስቶት በቲ ዝግበረሎም ዝነበረ ጎስጓስ፣ ቀጻሊ ዝግበር ዝነበረ ጎስጓስ ብእዋኑ ክሓርሱ ከም ዘለዎም፣ ሎም ዓመት ዳርጋ ኩሎም ኣብተን ኩለን ንኡሳን ዞባታት ብእዋኑ ማሕረስ ጀሚሮም። ትራክተራት እውን ናይ መንግስቲ ብእዋኑ ስለ ዝመጻ፣ እቲ ዝነበረ ዋጋታት ናይ ምጉዳል ጽቡቕ ተራ ነይርዎ። ሎም ዓመት ካብ ኩለን ንኡሳን ዞባታት ዳርጋ ጽቡቕ ኣሎ እቲ ዘራእቲ፣ ኣብ ጽቡቕ ደረጃ እዩ ዘሎ። ዘሰክፍ የለን። ብፍላይ ብፍሉይ ምናልባት ኣብ ገለ ገለ ንኡሳን ዞባታት፣ ውሑዳት ንኡሳን ዞባታት፣ ገና ንኣብነት ከም በዓል ተሰነይ፣ በዓል ድጌ እምበር፣ እቲ ካልእ ዳርጋ ጽቡቕ እዩ ዘሎ። ኣመሓዳሪ ዞባ ጋሽ ባርካ ኣቶ ኣብርሃ ጋርዛ ኣብ ዘመሓላለፎ መልእኽቲ፣ ብሰናይ ክራማትን ጻዕሪ ሓረስታይን ኣብ ትስፉው ኩነታት በጺሑ ዝርከብ ዘራእቲ ክሳብ ዝሕፈስ ዕቱብ ምክትታል ክግበረሉ፣ እቲ ዘሎ ምህርቲ ብዓቕሚ ሓረስቶት ኣብ እዋኑ ክጥርነፍ ኣሸጋሪ ስለ ዝኾነ፣ ናይ ልቓሕ ዕድል ክጣጣሓሎም፣ መንግስቲ ነቲ ምህርቲ ናብ ህዝቢ ከከፋፍሎ ምእንቲ፣ ንወጻኢታቶምን ጻዕሮምን ብዘሕዊ ኣገባብ ብቐጥታ ክዕድገሎም ተማሕጺኑ። እዚ ዝርኤኽዎ ዘራእቲ ኣብ ጽቡቕ ኩነታት ዘሎ፣ ብቐሊሉ ዝእከብ ኣይመስለንን። ምኽንያቱ ቁሩብ ንህዝቢ ካብ ዓቕሙ ንላዕሊ ክኸውን እዩ። እንድሕሪ ስምስም ክትእክብ ኮይንካ ገንዘብ የድልየካ እዩ። መዕጸዲኡ ድዩ፣ መእሰሪኡ ድዩ፣ መንገፊኡ ድዩ ወዘተ። እቲ ማሸላ እውን ልክዕ ከምኡ፣ እቲ ብልቱግ እውን ከምኡ። ስለዚ ነዚ ካሽ ስለ ዘድሊ ዋላ መንግስቲ ብልቓሕ መሰረት ሂቦም፣ እዚ ፈርዩ ዘሎ ጽቡቕ እኽሊ ይሕፈስ፣ ድሕሪኡ ካብኡ ተሸይጡ መንግስቲ ገንዘቡ ይእክብ። ኣብ ትግባረ ናይቲ ብደረጃ ዞባ ሰሜናዊ ቀይሕ ባሕሪ ካብ 15 ክሳብ 30 ሕዳር ዝሰላሰል ወፍሪ ክታበት ሕማም ኣንቅጺ ዝትርክብ ብ24 25 መስከረም ኣብ ከተማ ባጽዕ ተኻይዱ። ኣብቲ ዝምልከቶም ኣካላትን ናይ ስራሕ መሻርኽትን ዝተሳተፎ ዘተ፣ ሓላፊ ጨንፈር ሚኒስትሪ ጥዕና ኣቶ ተስፋይ ተስፋጽዮን፣ መጠን ሸፈነ ክታበት እናዓበየ ምምጽኡ ውጽኢት ውሁድ ሽርክነታዊ ስራሕ ምዃኑ ብምጥቃስ፣ ኩሎም ምስ ህዝቢ ብቐረባ ዝሰርሑ ኣካላት ኣብ ምዕዋትቲ ተወጢኑ ዘሎ ወፍሪ ከም ወትሩ ብንቕሓት ክሳተፉ ተላብዩ። ኣብቲ ዘተ ኣብ ምልክታት ኣንቅጺ፣ ሓደገኛነት ናይቲ ሕማም ኣብ ቆልዑን መንእሰያትን፣ ጠንቅን ሳዕቤናትን ኣንቅጺ፣ ከምኡውን ኣድላይነት ምትእትታው ክታበት ኣንቅጺ ብሰፊሑ ተዘሪቡ። ኣብ ሚኒስትሪ ጥዕና ሓላፊ ሃገራዊ መደብ ክታበት ኣቶ ቴድሮስ ይሕደጎ ብግድኡ፣ ነቲ ሃገራዊ ወፍሪ ብጽፈትን ኣድማዕነትን ንምትግባር ኣብ ነፍሲ ወከፍ ንኡስ ዞባ ሓይሊ ዕማም ቆይማ ኣብ ህዝቢ ጎስጓሳት እናካየደት መደባታ ተሰላስል ከም ዘላ ብምጥቃስ፣ እቲ መደብ ልዕሊ 90 ሚእታዊት ሸቶኡ ክወቅዕ ትጽቢት ከም ዘሎ ኣረዲኡ። ጎረባብቲ ሃገራት ኣብ ዝርከበን ልዕሊ 20 ሃገራት ኣፍሪቃ ዝረአ ሕማም ኣንቅጺ ኣብ ሃገርና እውን ብውሑድ መጠን ሓሓሊፉ ክቀላቐል ምጽንሑ ዝሓበረ ኣብ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ሓላፊ ኣሃዱ ጥዕና ስድራ ቤትን ኮምን ኣቶ ዘድንግል ጎርጎርዮስ ድማ፣ ሕብረተሰብ ንሓደገኝነቱ ተረዲኡ ምትሕብባሩ ከዕዝዝ ጸዊዑ። ኣብ መወዳእታ ተሳተፍቲ ክውንነት ናይ ነፍሲ ወከፍ ንኡስ ዞባ ኣብ ግምት ብምእታው ብእትውንኖ ጸጋታት ነቲ መደብ ንምዕዋት ዘኽእል ውጥን ስራሕ ሓንጺጾም። ኣብ ዞባ ሰሜናዊ ቀይሕ ባሕሪ ኣብ ግዝያውን ቀዋምን ንቑጣታት ልዕሊ 300,000 መንእሰያትን 63,000 ቆልዑን ህጻናትን ክኽተቡ እዩ ውጥን ዘሎ። ማእከል ጥዕና ንኡስ ዞባ ኣቑርደት ብጉድለት ጽሬት ዝመጽእ ናብ ዑረት ከብጽሕ ዝኽእል ተመሓላላፊ ሕማም ትራኮማ ንምቁጽጻር ሓያል ጻዕሪ ተካይድ ኣላ። ኣብታ ማእከል ክኢላ ሕክምና ዓይኒ መንእሰይ ስዩም ጉርጃ፣ ሕማም ትራኮማ ንምክልኻል ካብ ወርሒ ነሓሰ ጀሚሩ ኣብ ጠንቂ ሕማም ትራኮማ፣ ሳዕቤናቱን ኣገባብ ምክልኻሉን ኣስተምህሮታትን ጎስጓሳትን ከም እተዋህበ፣ ጎኒ ጎኒ እዚ ድማ መርመራታትን መጥባሕትን ብምክያድ ዕዉት ወፍሪ ይሰላሰል ከም ዘሎ ሓቢሩ። ዛጊት ኣብ ምምሕዳራት ከባቢ ኢንገርነ፣ እንደራዮብ፣ ካርሸምላን ሰለስተ ምምሕዳራት ከባቢ ከተማ ኣቑርደትን ዕዉት ወፍሪ ከም እተኻየደ፣ ኣብተን ዝተረፋ ምምሕዳራት ከባቢ ድማ ክቕጽል ምዃኑ ዝጠቐሰ መንእሰይ ስዩም፣ ሕብረተሰብ ባህላዊ ፍወሳ ወጊድ ኢሉ ናብ ትካላት ጥዕና ክመጽእ ኣተሓሳሲቡ። ኣብቲ ኣስተምህሮታት ዝተሳተፉ ነበርቲ ብወገኖም፣ ዝተዋህቦም ትምህርቲ ንቕሓቶም ክብ ኣብ ምባል ኣዝዩ ሓጋዚ ስለ ዝኾነ፣ በብኸባቢኡ ክቕጽል ተላብዮም። ኣብ ንኡስ ዞባ ዓዲ ዃላ፣ ሓልሓለ፣ ናቕፋን ኣዶብሓን ዝሰላሰል ዘሎ መስርሕ ምምሃርን ምስትምሃርን ብምግምጋም፣ ውጽኢት ተምሃሮ ንምምሕያሽ ዝሕግዝ ዘተ ተኻይዱ። ኣብቲ ዝምልከቶም ኣካላት ዝተሳተፎ ዘተ፣ ጠንቂ ምትራፍ ትሑት ተሳትፎ ተምሃሮ፣ ኩነታት ኣብያተ ትምህርቲ፣ ከምኡውን ምክትታል መስርሕ ትምህርቲ ኣብ ዝብሉ ዛዕባታት ብሰፊሑ ተዘትዩ። ኣብ ዓዲ ዃላ ሓላፊ ቤት ጽሕፈት ትምህርቲ ናይቲ ንኡስ ዞባ መምህር ተስፋይ ስብሃቱ ኣብ ዘቕረቦ ጸብጻብ፣ ኣብ ዓመተ ትምህርቲ 2018 2019 ካብ ዝተመዝገቡ ልዕሊ 24,000 ተምሃሮ 14.6 ሚእታዊት ከም ዘቋረጹ፣ ካብቶም ትምህርቶም ዝተኸታተሉ ድማ 10 ሚእታዊት ከም ዝተረፉ ብምሕባር፣ ተምሃሮ ጻዕራማትን ተወዳደርትን ንክኾኑ ውህደት ወለድን መምህራንን ክሕይል ጸዊዑ። ኣብ ንኡስ ዞባ ሓልሓል ድማ ሓላፊ ቤት ጽሕፈት ትምህርቲ መምህር ዑስማን መሓመድ ኣድም ኣብ ዝሓለፈ ዓመታት ብዝተኻየደ ጎስጓስ፣ ኣብ ዓመተ ትምህርቲ 2019 2020 ብዝሒ ተምሃሮ ብትሽዓተ ዕጽፊ ዕቤት ከም ዘርኣየ ብምሕባር፣ ሕጽረት መምሃሪ ክፍልታት ንምፍታሕ ህዝቢ ተበግሶታት ይወስድ ከም ዘሎ ገሊጹ። ኣብ ንኡስ ዞባ ናቕፋ ኣብ ዓመተ ትምህርቲ 2018 2019 መጠን ምሕላፍ ብገምጋም 75.7 ሚእታዊት ምንባሩ፣ ብዝተገብረ መጽናዕቲ 800 ካብ መኣዲ ትምህርቲ ዝረሓቑ ቆልዑ ከም ዘለዉ ክፍለጥ ከም እተኻእለ፣ ውጽኢት ሻምናይ ክፍሊ ድማ ከም እተመሓየሸ ተሓቢሩ። ኣብ ንኡስ ዞባ ኣዶብሓ ካብ ሽዱሽተ ምምሕዳራት ከባቢ ሓሙሽተ ኣብያተ ትምህርቲ ከም እተዋደዳ፣ እንተኾነ ግን እተን ኣብያተ ትምህርቲ ሓውሲ ኣሕደርትን ክንሰን ቁጽሪ ተምሃሮ ትሑት ምዃኑ በሪሁ። ኣብ ንኡስ ዞባ ዓዲ ዃላ 27፣ ኣብ ንኡስ ዞባ ሓልሓል 32፣ ኣብ ንኡስ ዞባ ናቕፋ 102፣ ኣብ ኣዶብሓ ድማ ሓሙሽተ ትካላት ትምህርቲ ኣለዋ። ኣብ ንኡስ ዞባ ድባርባ ስልጠና ምርባሕ ደርሁን ንህብን ከምኡውን ስነ ጽባቐ ጸጉሪ ርእሲ ዝሰልጠኑ 70 መንእሰያት ብ26 መስከረም ተመሪቖም። እቶም ካብ ምምሕዳራት ከባቢ መረብ፣ ገዛ ላምዛ፣ ምስላምን ዝተዋጽኡ ኣለይቲ ስድራ መንእሰያት፣ 18 ብመፍረ ደርሁን ንህብን ናይ ክልተ ኣዋርሕ፣ 52 ደቂ ኣንስትዮ ድማ ብስነ ጽባቐ ጸጉሪ ናይ ሰለስተ ኣዋርሕ ስልጠና እዮም ቀሲሞም። ኣመሓዳሪ እቲ ንኡስ ዞባ ኣቶ ፍረወንጌል ተኽለሃይማኖት ኣብ ዘስምዖ ቃል፣ ዕላማ እቲ ስልጠና መንእሰያት ሞያ ቀሲሞም ምንጪ ቁጠባዊ እቶት ንምውሓስ ስለ ዝኾነ፣ ሰልጠንቲ ብዝቐሰሞ ሞያ መነባብሮኦም ኣብ ምምሕያሽ፣ ከባቢኦም ኣብ ምልዋጥን ክሰርሑ ብምዝኽኻር፣ ምትሕብባር ምምሕዳር ከም ዘይፍለዮም ኣረጋጊጹሎም። ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ እዕድም። መንግስቲ ሶርያ ኣብ ሃገሩ ዝርከቡ ሰራዊት ኣሜሪካን ቱርክን ኣብ ዝሓጸረ ክወጹ፣ እንተዘየለ ግን ስጉምቲ ንምውሳድ ድሕር ከም ዘይብል ኣጠንቂቑ። ሚኒስተር ጉዳያት ወጻኢ ሶርያ ወሊድ ኣልሙዓልም ብ28 መስከረም ኣብ ኣኼባ ሓፈሻዊ ባይቶ ሕቡራት ሃገራት ኣብ ዘስምዖ መደረ እዩ ነዚ መጠንቀቕታ እዚ ሂቡ። እቲ ሚኒስተር ኣብ መደርኡ፣ ብዘይ ፍቓድ መንግስቲ ሶርያ ናብ መሬት ሶርያ ኣትዩ ዝርከብ ዝኾነ ሓይሊ ወራር ሓይሊ ምዃኑን ክወጽእ ከም ዘለዎን ብምጥቃስ፣ እዚ ምስ ዘይከውን ግን መንግስቲ ሶርያ ኣህጉራዊ ሕግታት ብዘፍቅዶ መሰረት ብሓይሊ ከውጽኦ ምሉእ መሰልን ዓቕምን ከም ዘለዎ እዩ ኣስሚርሉ። ፕሬዚደንት ዶናልድ ትራምፕ ኣብ ዝሓለፈ ዓመት ኣብ ሶርያ ዝርከብ ሰራዊት ሃገሩ ጠቕሊሉ ክወጽእ ትእዛዝ ኣመሓላሊፉ እኳ እንተነበረ፣ ጸኒሑ ግን ገለ ኣባላት ሰራዊት ክጸንሑ ብምውሳኑ፣ ልዕሊ 1000 ኣባላት ሰራዊት ኣሜሪካ ኣብ ሶርያ ዓስኪሮም ከም ዘለዉ ይሕበር። ቱርኪ ብወገና ኣብ ሰሜናዊ ሸነኽ ሶርያ ንዝንቀሳቐሱ ሽበራውያን እትብሎም ዕጡቓት ሶርያውያን ኩርዳውያን ንምድምሳስ ኣብቲ ዞባ ወተሃደራዊ ወፍሪ ተካይድ ከም ዘላ ይፍለጥ። ኣሜሪካን ቱርክን ኣብ ሰሜናዊ ሸነኽ ሶርያ ካብ ወተሃደራዊ ህላወ ነጻ ዝኾነ ዞባ ንምምስራት ይሰርሓ ከም ዘለዋ ዝጠቕሱ ጸብጻባት፣ ቱርኪ ኣብቲ ዞባ ንልዕሊ 1 ሚልዮን ኣብ ሃገራ ዝርከቡ ሶርያውያን ስደተኛታት ዝኸውን ሰፈራታት ንምህናጽ መደብ ኣውጺኣ ትንቀሳቐስ ከም ዘላ ኣሚቶም። ኣብዚ ሻምናይ ዓመቱ ኣቑጺሩ ዘሎ ግጭት ሶርያ፣ ኣብ ጎኒ መንግስቲ ሶርያ ዝተሰለፉ ሩስያን ኢራንን እውን ኣብታ ሃገር ወተሃደራዊ ህላወ ከም ዘለወን ይፍለጥ። ኣፍጋናውያን ዕጡቕ ጉጅለ ጣሊባን ዘመሓላለፎ መጠንቀቕታን መጥቃዕትታትን ኣብ መድመጺ ማእከላት ዝነበረ ምድንጓያትን ከይኣገሞም፣ ኣብቲ ትማሊ 28 መስከረም ዝተኻየደ ፕሬዚደንታዊ ምርጫ ከም እተሳተፉ ተቓሊሑ። ኣብቲ 14 ሕጹያት ዝቐረብሉ ፕሬዚደንታዊ ምርጫ፣ ካብ 34 ሚልዮን ህዝቢ እታ ሃገር ልዕሊ 9 ሚልዮን ከም እተሳተፉ እዩ ዝግለጽ ዘሎ። ዋላ እኳ ኣብ ዝተፈላለያ ከተማታት ኣብ ከባቢ መድመጺ ነቑጣታት ሽበራዊ መጥቃዕትታት እንተተኻየደ፣ መስርሕ ምሃብ ድምጺ ግን ብግቡእ ከም እተሰላሰለ እየን ማዕከናት ዜና ዘጋውሓ ዘለዋ። ብመሰረት ቅርበት ዘለዎም ጸብጻባት፣ ፕሬዚደንት ኣሽራፍ ቓንን ኣቐዲሙ ምኽትል ፕሬዚደንት ዝነበረ ዓብዱላህ ዓብዱላህን እቶም ነዚ ምርጫ ክዕወትሉ ዝለዓለ ተኽእሎ ዘለዎም እዮም። ኣብዚ ምርጫ ዝዕወት ተወዳዳሪ ነቲ ንግጭት ኣፍጋኒስታን ፖለቲካዊ ሰላማዊ መዓልቦ ንምርካብ ዝካየድ ዘሎ ጻዕርን ምስ ጣሊባን ክካየድ ዝድለ ዘሎ ዲፕሎማስያዊ ዝርርብን ኣብ ምቕላስ ወሳኒ እጃም ክጻወት ልዑል ትጽቢት ተነቢሩሉ ኣሎ። ውጽኢት ምርጫ ዝመጽእ 7 ሕዳር ክንገር ምዃኑ ተሓቢሩ ኣሎ። ሚኒስተር ጉዳያት ወጻኢ ቻይና ዋንግ ዩን ሩስያዊ መዘንኡ ሰርጌ ላቭሮቭን ትማሊ 28 መስከረም ጎኒ ጎኒ እቲ ኣብ ከተማ ኒውዮርክ ዝቃናዕ ዘሎ ኣኼባ ሓፈሻዊ ባይቶ ሕቡራት ሃገራት ኣብ ዘካየድዎ ርክብ ስትራቴጂካዊ ምትሕብባር ሃገራቶም ንምዕዛዝ ተሰማሚዖም። 2019 መበል 70 ዓመት ዝኽሪ ወግዓዊ ምምስራት ዲፕሎማስያዊ ዝምድና ቻይናን ሩስያን ዝጽንበለሉ ፍሉይ ኣጋጣሚ ምዃኑ ዘዘኻኸረ ሚኒስተር ጉዳያት ወጻኢ ቻይና ዋንግ ዩ፣ ክልቲኤን ሃገራት ዘለዎ ምትሕብባር፣ ምኽባር ልኡላውነትን ምውጋድ ግዳማዊ ምትእትታውን ብዝለዓለ ክቕጽልኦ ተኣትዩ ዘሎ ሓድሽ መድረኽ ዝጠልቦ ምዃኑ ኣነጺሩ። ሚኒስተር ዋንግ ኣስዒቡ፣ ሩስያን ቻይናን ረብሓታተን ተሓልዩ ኣህጉራዊ ሰላምን ምርግጋእን ንምርግጋጽን ኣህጉራዊ ግዴተአን ብግቡእ ንምውጻእን ተግባራውነትን ዕላማታትን መትከላትን ቻርተራት ሕቡራት ሃገራትን ኣህጉራዊ ሕግታትን ከረጋግጻ ከም ዝግባእ እውን ኣስሚሩሉ። ሚኒስተር ላቭሮቭ ብወገኑ ንጻውዒት ቻይናዊ መዘንኡ ድሕሪ ምድጋፍ፣ ሃገሩ ንመበል 70 ዓመት ምምስራት ዲፕሎማስያዊ ዝምድና ክልቲኤን ሃገራት ብልዑል ማዕርግ ንምጽንባል ተዳልያ ከም ዘላ ሓቢሩ። እቶም ላዕለዎት ዲፕሎማሰኛታት ቻይናን ሩስያን ብዘይካዚ ኣብ ዝተፈላለዩ ኣህጉራውን ዞባውን ጉዳያት ሓሳብ ከም እተለዋወጡ ማዕከናት ዜና ክልቲኤን ሃገራት ኣቃሊሐን። ከተማታት ቻይና ከም ኣካል ናይቲ ዝመጽእ ባሕቲ ጥቅምቲ ዝጽንበል መበል 70 ዓመት ምምስራት ህዝባዊት ሪፖብሊክ ቻይና ህቡብ ሓወልትታትን ህንጻታትን ብድሙቕ መብራህትታት ከም ዝኾልዓ ማዕከናት ዜና ኣጋዊሐን። ኣብ ርእሲ ከተማ ቤይጂንግ ዝርከብ ሃገራዊ ስታድየም፣ ሃገራዊ ማእከል ማያውያን እንስሳታት፣ እቲ ዓቢ ግንብን ካልእ ሓያሎ ህቡባት ሓወልትታትን ህንጻታትን፣ ህዝቢ ቻይና ንሃገሩ ዘለዎ ፍቕርን ዝገበሮ ኣበርክቶን ብዝገልጽ ድሙቕ ስእልታትን ጭርሖታትን ማዕሪጉ ከም ዘሎ እተን ማዕከናት ስእሊ ኣሰንየን ሓቢረን። እዚ ኣብ ዓበይቲ ከተማታት ዝግበር ዘሎ ናይ መብራህቲ ምርኢታት ሓደ ካብ ቀንዲ መስሕብ በጻሕቲ ኮይኑ ከም ዘሎ እዩ ዝግለጽ። መንግስቲ ቻይና ብኣጋጣሚ ጽምብል መበል 70 ዓመት ምምስራት ህዝባዊት ሪፖብሊክ ቻይና ንዝህሉ ምንቅስቓስ ዜጋታት ንምውሓስ ሓያሎ ሓደስቲ ስጉምታት ወሲዱ ከም ዘሎ ኣፍሊጡ። ብዘይካዚ በቲ ኣጋጣሚ ዝካየድ ጽምብላት ዝያዳ ማራኽን ሰሓብን ንምግባሩ ዓቢ ባጀት ተሰሊዑ ንንውሕ ዝበለ እዋን ምድላዋት ክካየድ ምጽንሑ ጸብጻባት ይጠቕሱ። ነዚ ዕለት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ዕድም። ብሩኽ ምሸት።